ሳቴብራን መንፈሳዊ ኮሌጅ ሊቀጳጳስ ብፁዕ አቡነ ናትናኤል ናይ ምዕራብ ትግራይ ሀገረ ስብከት ሊቀጳጳስ ብፁዕ አቡነ ኤፍሬም ናይ አውሮፓ ሀገረ ስብከት ሊቀጳጳስ ብፁዕ አቡነ እንባቆ ናይ ስዋ ደቡብ ምዕራብ ሀገረ ስብከት ሊቀጳጳስ ብፁዕ አቡነ ተስፋ ስላሴ ናይ አዲግራት ካቶሊካዊት ቤተክርስቲያን ሊቀጳጳስ ዝተከበሩ መላከ ብርሃናት ተስፋይ ሃደራ ዲን መንፈሳዊ ኮሌጅ አባ ፍሬምናጦስ ካሳቴ ብርሃን ዝተከበርካ ኣይተ ጌታቸው ወረዳ ፕሬዚደንት ጊዜያዊ ምምሕዳር ትግራይ ዝተከበርካ ጀነራል ፃድቃን ገብረትንሳኤ ምክትል ፕሬዚደንት ጊዜያዊ ምምሕዳር ትግራይ ዝተከበርካ ኣይተ ሽሻይ መረሳ ዋና ኣመሓዳሪ ዞባ ምዕራብ ዝተከበርካ ኣይተ ሰለሞን ሓጎስ ከንቲባ ከተማ ዓዲግራት ዝተከበርኩም ኣባላት ካቢነ ጊዜያዊ ምምሕዳር ትግራይ ዝተከበርኩም ኣመራርሓን ኣባላትን ውድብን መንግስትን ዝተከበርካ ህዝቢ ዓጋመን ከተማ ዓዲግራትን ዝተከበርኩም ኣባላትን ኣመራርሓን ሓይልታት ፀጥታ ትግራይ ዝተከበርኩም ዕድማት ኣጋይሽ ናይዚ ክቡር በዓል ፈለማ ክብርታት በዓል መስቀል ንሓድነትን ብሩህ መፃኢ ትግራይ ብዝብል ዓብይ ትርጉም ዘለዎ መሪሕ ቃል እንክብሮ ዘለና ተምሳሌት ፍቅርን ሰነያን ሓድነትን ምድግጋፍን ዝኾነ ኣብ ዩኔስኮ ተመዝጊቡ ዓለምለኻዊ ኣፍልጦ ዝረኸበ ክቡር በዓልና ንምኽባር ኣብታ ሕምብርቲ ዓጋመ ማህፀን ብዙሓት ጀጋኑ ቦኹራ ሰፊሕ ዓሰር ሕሉፍ ስልጣነ ወለድና ዝኾነት ከተማ ዓዲግራት ንምኽባር ስለ ዝተረኸብና እንኳዕ ኣራኸበና እንኳዕ ኣውፃዕኩም። ከምቲ ዝፍለጥ ትግራይ ወናኒት ብርክት ዝበሉ ፍልፍል ኩርዓትና እምነኩርና መሰረትና ትርጉም መንባርና ህያው ምስክር ጥበብን ትውፊትን ሕሉፍ ወለድና ዝኾነ ሓድግታት ዝሓዘት እያ። ካብኣቶም ብዘይደሰስ ሓድጊ ዝፍለጥ በዓልና ክብረ በዓል መስቀል ሓደ እዩ። በዚ እዋን ኣብ ዓጋመን ከባቢን በዓል መስቀል መግለፂ እዩ። ካብ ግዜ ናብ ግዜ እናበረኸ ጥንታዊ ትሕዝትኡ ሓልዩ ሃይማኖታዊ ክብሩ ዓቂቡ ባህላዊ ምርኢታቱ እንዳወሰኸ ንምንቕቃሕ ቱሪዝም ትግራይ ብፍላይ ከዓ ፍልፍል ሃፍቲ ማሕበራዊ ቱሪዝም ትግራይ ኮይኑ እናበረኸ መፅ እዩ። እዚ ንኽሳኻዕ ካብ ዝጅመር ስጋዕ ሎሚ እጃምኩም ተወፃእኹም ኣካላት ብስም ቢሮ ባህል ቱሪዝም ክልል ትግራይ ከመስግነኩም ፈቲ እዛ ረኺብናያ ዘለና ሰላም ንምዕቀብ ንምስፋሕን ስሉጥ ስነልቦናዊ ሕቤት ንምፍፃም ተስፋ ቅልጡፍ ዳግም ህንፀት ትግራይ ንምስኻዕ በዓል መስቀል ዘይትካእ ግደ ዘለዎን ዓሚቕ ሃፍትታት ዘለዎ ብኣግባቡ መዝሚዝና ክንጥቀመሉ ዝግበአና ፖለቲካዊ ፀገማት ትግራይ እውን ኣብ ምፍታሕ ናይ ባዕሉ ዝኾነ ርኡይን ኣወንታውን ግደ ዘለዎ ምዃኑ ብዘጋጣሚ እዚ ክገልፅ እፈቱ። በዓል መስቀል 217 እንትኽበር ጥንታዊ ትሕዝቱ ሓልዩ መሰረታዊ ባህሪታቱ ዓቂቡ ሰረት ፅንዓትናን ሓድነትናን ክኾነሉ ብዝኽእል መንገዲ ክብረታቱ ብምዕቃብ ብምልማዕን ኣብ ሕብር ዳግም ህንፀት ህዝብና ኣወንታዊ ፅልዋ ብምፍጣር ኣብ ቀፃላይ ወለዶ ክሰጋገር ብምግባር ማሕበረሰብና ካብ ባህሉ ክርባሕ ብባህሉ ክኮርዕን ክሕበንን ንምግባር እናተዋፅኦ ዘሎ ሚና ዓብይ ምዃኑ ፈሊጥና ንቅድሚት ዓቂብናዮ ክንከይድ ዝግበና ዓብይ ክብረ በዓልና እዩ። ኣብዚ ከምቲ ዝበሉ ዓበይቲ ክብረ በዓላትና ዝተፀገሙ ዝሓመሙ ዝተመዛበሉ ግዳያት ኩናት ዝኾኑ ስድራ ስዋዓት ብምድጋፍ ማሕበራዊ ሓላፍነትና ንዋፀሉ በዓል ክኸውን ኣለዎ። ከም ማሕበረሰብ ረዚን መስዋእቲ ተኸፊልዎ ዝተረኸበ ዓወት ህዝብና ብምዕቃብ ተጀሚሩ ዘይተወደለ ቃልስና ብዓወት ክስካዕ ዝዛዘም ብሄራዊ ረብሓ ትግራይን ትግራዋይነትን ከም ጠጠው መበሊ ዓውዲ ብምጥቃም ኣፈላላያት ፖለቲካዊ መራሕቲ ህወሓት በቲ ንንቕሓት ተጋሩ ዝገልፅ ጥበብ ዝተመልኦ ትዕግስቲ ዘለዎ መንገዲ ክፍታሕ ፀሊም ታሪክ ከይንገድፍ ትግራይ ከይትንእስ ከይትቁርሞም መንነት ከይራኸስ ባህጊ መንእሰይ ተኒኑ ከይተርፍ ትግራይ ሜዳ መራገፂ ደም ትግራይ ሰትዮም ዘይፀገቡ ፀላእቲ ከይትኸውን ሓቢርና ክንሰርሕ ብስም ቢሮ ባህል ቱሪዝም ክልል ትግራይ ፃውዒተይ ከቐርብ እፈቱ። ኩሉ ነገር ትሕቲ ትግራይን ትግራዋይነትን ስለ ዝኾነ እዋናዊ ዋዕን ኣነነትን ከየሸነፈና
ክብታት በዓል መስቀል ንሓድነትናን ንጉህ መጻኢናን ክንጥቀመሉ ብስም ቢሮ ፃወይተ የቐርብ ሓለዋ ክብሪ ትግራይን ትግራዋይነትን ናይ ኩሉ ትግራዋይ ሓላፍነት ብምዃኑ ፀገማት ትግራይ እውን ልዕሊ ቀዓሚ ትግራዋይ ከምዘይኮምኑ ብምእማን ከም ሽግ መስቀል ብልቢ ረቢብና ሓድነትና ከም ደመራ መስቀል ኣድሚቕና ህላወ ትግራይና ከነቐፅር ይግባእ። ግደ ህዝብናን ብፅዋት ኣቦታትናን መተካእታ ዘይብሉ ስለ ዝኾነ ከይረብረኩም ተግዛዝኩምን ድጋፍኩምን ጥበብ ብዝተመልኦ መንገዲ ብልዑል ፅንዓት ከተቐፅሉ ትግራይ ካብ ህልውን መፃእን ፈተና ክትድሕን እጃኩም ክትዋፅኡ ብዘጋጣሚ እዚ ብልዕል ትሕትና ክላው ፈርቱ። ዝተኸበርኩምን ዝተኸበርክንን ኣብ ቀፀለ ዓመት ብዝሓሸ ምውዳድ ዝበረኸ ምድግጋፍ ዝሰጠመ ሓድነት ዝደመቐ ፅምብል ንምኽባር ሓቢርና ክንሰርሕ ብዘጋጣሚ እዚ ክፀውዕ ፈቱ። ደጊመ ክብርታት በዓል መስቀል ዓቂብኩም ኣብዚ ንዘውፃሕኹ ወለድን ሊቃውንቲ ቤተ ክርስትያንን ዝግባእ ክብሪን ኣፍልጦን እናሃብና መፃኢ ወለዶ ክርከቦ ዝግባእ ብዙሕ ረብሓ ዘለዎ ፅምብልነቱ ንዓበይ ክኸይድ ዝግብኦ ዓብዪ በዓልና ስለ ዝኾነ መፃኢ ሓላፍነትና ዓብይን ረዚንን ምዃኑ ክገልፅ ፈቱ። ደጊመ ርሑስ በዓል ብርሃነ መስቀል 2017 ክኾነልኩም እምነ ኣብ መወዳእታ እዚ በዓል ከምዚ ደሚቑ ክሓልፍ ፖለቲካዊ ቁሳዊ ገንዘባዊ ሓገዝ ዝገበርኩም ኩልኹም ውልቀ ሰባትን ትካላትን ከምዚ ዝመሰለ ድሙቕ ሰላማዊ በዓል ከነሕልፍ ዝገበርኩም ሊቃውንቲ ቤተ ክርስትያን ትግራይ መራሕቲ መንበረ ሰላማ ኦርቶዶክስ ተዋህዶ ቤተክርስትያን ትግራይ ብስም ቢሮ ባህል ቱሪዝምን ከመስግነኩም እፈቱ። ብሰብ ሰራሕን ተፈጥሮዊን ፀገማት ከይተበዳርኹም ሰላማውን ውሑስን በዓል ከነውዕል ንዝገበርኩም ሓይልታት ፀጥታ ትግራይ ሞሳኹም ልዕሊ ኩሉ እዩ። ኣብቶም ቀፀልቲ ክብረ በዓላትና እውን ተመሳሳሊ ንቕሓት ዘለዎ ውሕልል መሪሕነት ዓሪፍዎ በዓላትና ምስሊ ትግራይ ንምቕያር ኢኮኖሚ ትግራይ ንምድልዳል ሓድነትና ንምጥንኻርን ካብ ዝወደቕናዮ ክንላዓል ዝተሰበረ ልብና ክሓዊ እጃምኩም ክትዋፅኡ ብዘጋጣሚ እዚ ፃወይተ ከቕርብ ፈቱ። ክብርን ሞገስን ትንፋሶም ሂቦም ትንፋስና ንዘቐፀሉ ኣካሎም ጎዲሎም ሙሉእ ኣካል ክህልየና ንዝገበሩ ውልቃውነት ከየጥቅዖም ህዝባዊ ዓላማ ተሓንጊጦም ሕዚ እውን ኣብዛ ሰዓት እዚኣ ካብ ቤተሰቦም ሪሕቖም ኣብ ህዝባዊ ልኡኽ ዘለዉ ሰብ መትከል ኣባላት ሓይልታት ፀጥታ ትግራይ ምእንተ ትግራይን ትግራዋይነትን ኩሎም ዓይነት መስዋእቲ ንዝኸፈሉ ናይ መዋላትና ጀጋኑ የቐኒየለ እሺ የቐኒየላ።